سلام تخاتلت وقع سبورت اب سي ام اكسترا channel كمي قنيخم ناي لوم زعبانا خا ارسنال مرحيت بريمير ليج زبل كوني قدمي وغن لايك شير سبسكرايب مغوار زمركت تتابعوا نحصنكم سناي مجمر ارسنال نتا ابز مجمر عمت تصاوتي بزي مغزا اب ودو ساعات اسلطاني اب مغيارن بصبوق كنتات اي جمرتون استباهلت وولفس يعني بإيميريتس عديما زا بغاري اونيل اتمرح وولفس زي كم تسويت بوزحات ابز عمت زي ادن ناقيت كوينة رينا ولوكا بوزح اغاطاميتات بديانوني عد انجليز انت تبدلت نتخد كسرون انت قالت كن بداهي كانتا بفلاي دما كابت سويت بوزحات وصاي كعسو رغيصون بمصوات كم سيتي تاكل دانتاون دفيروم كتصاوتو زخالو يونايتد او جزامير ادو طروا سيتون كم سيتون عود كم زمزغبو نذكروا اي سلازي نزا كانتا زي يوم ايميريتس عديمو ارسنال حد 6-0 نيس اب ايميريتس مدحاهم ابزي وشت الصومون مالتي يعني سلسته معالتي فللي يوم نس وولفس تراخيبهم كمتي ابز حلفه صوتا زرعنا يدماني نساكا مارتينيل جيسوسن اب قدمي حجون كم اندغنا بمسلاف يوم حيال متكعتي እንኳን صوتا جميرهم ومصيت دما قداماي كلمه عرفت زنبره صوتا مالتي كلتا ازين بلوصات شتوتا مزغا نتي صوتا بعدالነት جمرو ኢሎም እዮም ዋላኳ አሙዳ ጾታ ሸቶት መስጊባቶም አወጥ ዛአተው ተመሰሉ ነውን ብዝግባ ተወጻጽሮም ነቲ ጾታ ታውቶም ልኩወጽ ኢሎም ምናልባት አብ ጾታ እዚ ብዙ ክትቀስ አዎንታው ነገራት ናይ አርሰናል ነይሩ ናይ ኦዲጋርድ እንተራይና ወዝሐለፈ ጾታታት ከመይሆን ዝቀነና بمقدار بقعتن كاب صوتا بمقارن أبوتو حدا بكو بقلت زخر نجار تفكيري مهنياتو بلاي ميكر كمقارنة مثلا دلات زفتر تصاعد كمقارنة مثلا أوريجار مقدار أبتا جانتا الفترة حاسيا اللي لا يكونن أوريجار مزين باردما مثلا جانتات نتبخلت توجن بساكان مارتينيلي بمتس متكعتات بمعصاو ناتي لاي ارسنال لاي جول تخولتا كدروت اون رينير ناينا سلازي اوريغارد ግን አጽዋታ እና ፎርም ከመስተመረሰ በዝግባ ሪናዮ ማለት ምናልባት አብዛሐለፈ ጾታ ዘይ ምጽዋቱ ብዙሃት ብልከ አቲ አንሳቡ ጾታ ታሪሙ ከም ዘይወፀ ወላና ሪናይና ምንታይ ካብ ጾታ ከም ዝመخره ብዙሕ አይተገለጸ ዲሒሩ ከም ዝተሰምዐ ገና ኣብ ልምምድ እንከሎ ተራር ኩዕሶ ታሪማ ሩሱስ ከም ዝሃረመቶ ስለዚ በቲ ሓድሽ ዝተማሓየሸ ሕጊ ኣብ ኩዕሶ እግሪ ብፍላይ ካብ ዓዲ እንግሊዝ ሓደ ተጻዋታይ እንተዳ ሩሱ ሰዓት ጽሩሩ ወዲቑ ስለዚ ናይ ሩሱ ዝኾነ ማሕረም ክንተን ኣጋጢሞ ስጋብ ሽዱሻ ማዓልቲ ካብ ጾታ ተዓረፍ ከም ዝግብኦ እዩ ዝግለጽ ማለት ብኾም ያብ ናይ ኒውካስትል ጾታ ክጻወት ዘይካለ ስለዚ እዘን ካልእን ካብ ጾታ ኣርሒቕዎ ጸኒሑ ኣብዚ ጾታ ግን ብቕዓት ከም ዝተመለሰ ኢናዮ ዘመዝገባ ሸቶ ቅድሚ እውን ኣብ ዝሓለፈ ጾታ ናይ ኒሱ ኣዝያ ብስቲ ሸቶ ከመዝግብ ኢናይናት ማለት ድማ ኣብ ዝግባእ ቦታ ጸኒሑ ብፍላይ ተቀድመታ ኩዕሶ ናብ ኦዲጋርድ ክሳብ ትበጽሕ ዝነበረ ምቅብባል ኣዝዩ መሳጥ ነይሩ ጋብርኤል ጀሱስ ከምቲ ሸቶ ብዘይኑ መዝጋቡ ኩሉ ግዜ ድሕነዮ እሱ እኳ ቦቱ እንተኾነ ከም ኣጥቃዓይ ከም ቁፅሪ 9 መጠን ጋንቱ ካብኡ ሸቶ ትጽበያ ግን ጋብርኤል ጀሱስ ንሱ ዝገብሮ ኣበርክቶ ኣብቲ ብፍላይ ናይ ኣርሰናል ስጥመት ናይ ምቅብባል ኩዕሶ ቴክኒካሊ ዝኾነ ናብ ሸቶ ኣምኻድ ዘሎ መስርሓት ምኽሻን ድገብሮ ኣበርክቶ ቀሊል ከም ዘይኮነ ትማሉን ኣብ ክልተ ሸቶታት ዝነበሩ ኣበርክቶ ኢና ማለት እዩ
ስለዚህ ኦዲጋርድ ካብ ዝግባእ ቦታ ፀኒሑ እንተሸቶ ክመዝግባ ኢሉ ሳካ ዘመዝገባ ሸቶ እውን ከምኡ ኣብውን ጁሰስ ኣበርኪት እዩ ሳካ ድማ ብልት ሸቶ ክመዝግብ ክኢሉ ሳካ ኣብዚ ዓመት እዚ ብጎልን ብኣሲስትን 10 በፂሑ ኣሎ ካብቶም ኣብ ቅድሚት ዝስርሑ ዘለው እዩ ስለዚ ዘይከም ኣጀማምሩ ኣብዚ ሰዓት እዚ ኣብ ነፍሲ ወከፍ ፀወታ ወይ ሸቶ መዝጊቡ ወይ ኣሲስት እናገበረ ግድን ይወፅእ ዘሎ ተፃዋታ እዩ ስለዚ ሳካ እውን ናብ ኣዝዩ ብሉፅ ፎርሙ እንዳደይበ ይኸይድ ኣሎ ማለት እዩ እቲ ካልእ ብፍሉይ ዝግለፅ ናይ ዴክላን ራይስ እዩ ዴክላን ራይስ ናብ ኣርሰናል ክመፅእ እንከሎ ኣርሰናል ካሴዶ ዘተምፅኦ ራይስ እናተባሃለ ብዙሕ ተዘሪቡ ኣብ መወዳእታ ራይስ ልዕሊ 100 ሚልዮን ከፊሎም ከምፅዎ ከለዉ ከዓ ዳርጋ ብዙሕ ሰብ ዕብዳን ዝበሎ ነይሩ እዩ ይኹን እምበር ኣብ ሰዓት እዚ ነቲ ዋጋ እቲ ዝዝክሮ ብፍላይ ደገፍቲ ኣርሰናል እኳ ኣብ ገለገለ ክዋዘዩ ከለዉ እንታይ እዮም ዝብሉ ኣርሰናል ሲ ንዌስትሃም ዓሚፆሞም እዮም ስለዚ እዚ ኮነ እቲ ትክክለኛ ዋጋ ናይ ራይስ ብምባል ክውስኽዎም ኣለዎም ኢሎም ክቕልዱ ኣብ ገለገለ ናይ ማሕበራዊ ሚድያ ፖስት ዝኾነ ርአ ነይረ ማለት እዩ ስለዚ ራይስ ብፍፁም ኣብ ኣርሰናል ሓድሽ ተፃዋታ ይመስል እዩ እኳ ደኣ ኣዝዩ ነዊሕ ተፃወተ ምስኦም ምስቶም ጋንታ ዝተዋሃደ ተፃዋታ እዩ ዝመስል ክትገልፆ እውን ኣይትኽእልን እቲ ብቕዓቱ ማለት እዩ ዲሲፕሊን ኣብ ፀወታ ዘለዎ ዲሲፕሊን ብዙሕ ሚስቴክ ሊጋታት ክፍፅም ኣይንሪአን ኢና ዝገርም ነገር ኣይ ቲንክ ስጋር እንጂ ብጫ ካርድ እውን ኣይወሰደን ዘሎ መሪሕነት ናይ መሪሕነት ዓቕሙ ኣዝዩ ዓብዩ ምናልባት ኦዲጋርድ ነታ ናይ ካፒተን ማዕርግ ተቐቢልዋ እንተዘይፀንሕ ሓላፍነት ተቐቢልዋ እንተዘይፀንሕ ብርግፅ ንራይስ ንተዋህበ እዩ ተወፋይነቱ ኣብቲ ፀወታ ዘርእዮ ተወፋይነት ቃልሲ ብልክዕ ማለት እዩ እቲ ንኣርሰናል ጎዲልዋ ዝነበረ ብትክክል ዝመልአ ተፃዋታ እዩ ምስ ብፍላይ ምስ ምጉዳል ናይ ፓርተ ሙሉእ ብሙሉእ ነቲ ቦታ ሸፊንዎ ዘሎ እኳ ደኣ ናቱ ፍሉይ ነገር ዘለዎ ተፃዋታ እዩ ኣብ ዓዲ እንግሊዝ ሕጂ ሃገራዊ ጋንታ ዓዲ እንግሊዝ ብዙሓት ብሉፃት ተፃዋቲ እኳ እንተለዋ ብፍሉይ ዝጥቀሱ ግን ኣብ ሰዓት እዚ እቲ ኣብ ማድሪድ ተኣምር ዝሰርሕ ዘሎ ቤሊንግሃምን እዚ ኣብ ኣርሰናል ወይ ድማ ኣብ ኢንግላንድ ድማ ኣብ ነፍሲ ወከፍ ፀወታ ብሉፅ ተፃዋታ እናኾነ ዝወፅእ ዘሎ ራይስን እዩ ንምክልኻል ዝህቦ ሽፋን ኣዝዩ ዘገርም ርኢና ኢና ዝሓለፈ ፀወታ ራምስደን ኣብ ተሰለፈሉ ምስ ብሬንትፎርድ ብሰንኪ ጌጋ ናይ ራምስደን ክትምዝገብ ዝግባእ ዝነበረ ሾታ ኣብ ትክክል ቦታ ፀኒሑ መሊስዎ እዩ ብዓብዩ ኣብ ቅድሚቶም ተኸላኸልቲ ኮይኑ ዝፈጥሮ ሸርተተ ወሪዱ ዝምንጥሎ ኩዕሶ ብሓፈሻ ነፍሲ ወከፍ ሳዕሪ ናይ ሜዳ ከየርገፃ ዘይወፅእ ኣዝዩ ህርኩት ሓያል ተቓላሲ ውፉይ ተፃዋታ እዩ ሓደ ግዜ ድማ ሃንደበታዊ ንቅድሚት ተወርዊሩ ዝፈጥሮም ኣብቲ መጥቃዕቲ ዝፈጥሮ ሓይሊ ፐነትሬት ገይሩ ዝህቦን ኳዓሳሱ ኣዝዩ ብሉፅ ፓስ ኣዝዩ ዝድነቕ እዩ ስለዚ ናይ ዴክላን ራይስ ብቕዓት ኣብዚ ፀወታ እውን ከም ኩሉ ግዜ ኣዝዩ ብሉፅ ኮይኑ ርኢናዮ ማለት እዩ ብልክዕ ኣብ ኣርሰናል ሓደ ዝተቐየረ ነገር ከም ዘሎ ኩላና ተዓዚብና ኣለና ኣብ ዝሓለፈ ዓመት ኣዝዩ ፓሽን ዘለዎ ኣዝዩ ዋሕዚ ናይ መጥቃዕቲ ሙሉእ መዓልቲ ክንዲ ምንታይ ፈተነታት ናይ ሸቶ እንዳተኻየደ ዝግበር ዝነበረ ፀወታ ሎሚ ከምዚ የለ ንሪኦ ኣለና ምናልባት ብገለገለ ተንተንቲ ምስ ምውፃእ ናይ ቻካ ከተኣሳስርዎ ይፍትን እዮም ማለት ናይ ምጥቃዕ መስመር ናይ ኣርሰናል ከም ዝጎደለ ጌርካ ይግለፅ ግን ኣብ ገለገለ ድማ ኣዝዮም ጥልቕ ኢሎም ነቲ ኩዕሶ እግሪ ክትንትንዎ ዝፍትኑ ከዓ እዚ ብሚኬል ኣርቴታ ኮነ ብዓብዩ በቲ ስታፍ ናይ ኣርሰናል ኮነ ኢልካ ዝግበር ርግኣት ምዃኑ እዮም ዝገልፁ ዘለዉ ምክንያቱ እቲ ሃልኪ ኣዝዩ ብዙሕ ሃልኪ ዝነበሮ ኣፃውታ ናይ ዓሚ ንብዙሓት ተፃወቲ ኣብቲ መወዳእታ ናይቲ ሲዝን በርን ኣውት ክኾኑ ክደኽሙን ርኢናዮም ኢና እንደገና ድማ
ገለገለ ጋንታታት ከአኒ እጽዋ ቢለን ብጽዋታ ጋንታታት ከአ ናብ ስምዒት ከእትውኦም እንደገና ካውንተር አታኩን ከድመዓሎም ርኢና ኢና ስለዚ ኣብዛ ዓመት እዚ ግን ሸቶም ምዝጋብ ጥራይ ዘይኮነ መጀመርታ ኣብ ምክልኻል ጥቡቕ ዝኾነ ናይ ምክልኻል መስመር ፈጢሮም ብሓድነት ብዩኒቲ ይከላኸሉ ብዩኒቲ የጥቅዑ ልዕሊ ኩሉ ድማኒ ፀወታ ምቁፅፃር ዝበሃል ነገር ከምቲ ናይ ኩሉ ግዜ ይግለጽ እዩ ኣርቴታ ተማሃራይ ናይ ጓርዲዮላ ወይ እሺ ጓርዲዮላ ይበሃል ዋላ እኳ ንናቶም ስታይል እውን እንተለዎ ኣብዚ ነገር እዚ ጓርዲዮላ ኣዝዩ ይድግደስ ኣብቲ ጌም ኮንትሮል ዝበሃል ርግፀኛ ኣብዚ ቅንያት እዚ ተደጋጋሚ 3 ሸቶ 2 ሸቶ እንዳተመዝገባ ሲቲ ትወፅኦ ደላ يحقوسو ከም ዘየለ ማለት እዩ ምክንያቱ 4 ብ2 ወይ 4 ብ1 ወይ ድማ 5 ብ3 ካብ ክስዕሩ 1 ብ0 ስዒሮም ክወፅሞ ንፀወታ ብዝግባእ ክቋፃፀርዎ ይሐጉሶ ናይ ጓርዲዮላ ማለት እዩ ስለዚ ኣርቴታውን ኣብቲ ጌም ኮንትሮል ዝበሃል ነገር ኣዝዩ ይግደስ ከም ዘሎ ንሪኦ ኣለና ቲቼንኮ ኣብቲ ድኹም ጎኒ ዝበሃል ናይ ኣርሰናል እቲ ፀጋም ክፋል ናይ ኣርሰናል ብልክዕ ቲቼንኮ ኣዝዩ ብሉፅ ተፃዋታ እዩ ብፍላይ ድማ ንማእከል እናኣተወ ነቲ መስመር ምክፍፋል ክሳብ ክንደይ ከም ዘዕብዮ ወይ እውን ኣብኡ ዝፈጥሮ ፈጠራውነት ንሪኦ ኢና ግን ኣብ ምክልኻል ከምቲ ዝድለ ኣይኮነን ትማሊ እውን እዛ ናይ ካብዚ ናይ ቀደም ፀወታ እውን ብሸለልትነት ናቱ እያ ታሸተፍ ምዝገብ ክኢላ ስለዚ ማዕረ ተፃወቲ ናይ ኣርሰናል ቶም ኣጥቃዕቲ ሸቶታት ኣመዝጊቦም ኣዝዮም ተሓጒሶም ከም ዝወፅቶም ተኸላኸልካ ብክሊን ሽት ክወፁ እሱ ናቶም ዕማሙ ስለዚ ሕጉሳት ኣይነበሩን በታ ዝተመዝገበቶም ሸቶ ቴቼንኮ ኢታ ጌጋ ፈፂምዋ ስለዚ ኣብቲ ቦታቲ ማለት ሓደ ካብኡ ዝሓሸ ተፃዋታይ የድልዮም ከም ዘሎ ርዱ እዩ ምክንያቱ ገለገለ ተንተንቱ እውን ቴቼንኮስ ሞር ኣብ ማእከል ክፃወት ዝኽእል ተፃዋታይ ስለዝኾነ ዋላ ኣነ እውን ሳምታይምስ ክሓስቦ ከለኹ ነቲ ናይ ቻካ ቦታ ብዝግባእ ክዋፅኦ ዝኽእል ተፃዋታይ ኮይኑ ይስምበዓኒ ሕጂ ምስ ምናልባት ቲምበር ምፅእ ኢሉ ና ኢንጁሪ ስለዘጋጠሙ ዕድል ኣይገበሩን ምስ ምምፃእ ናቱ ግን እቲ ቦታ ብዝግባእ ክሽፈን ምዃኑ ኣብቲ ውሕድ ፀወታታቱ ናይ ቲምበር ዓቕሚ ርኢና ኢና ብየማን ፀጋም ክፃወት ዝኽእል ተፃዋታይ ማለት ብየማን ፉልባክ ወይ ብፀጋም ፉልባክ ክፃወት ዝኽእል ኣብ ማእከል ክፃወት ዝኽእል ተፃዋታይ ብፍላይ ግን ኣብቲ ቦታቲ ኣብ ምክልኻል ሓያል ዓቕሚ ዘለዎ ተፃዋታይ ከም ምዃኑ መጠን ነቲ ቦታ ክሽፈን ከድሊ ብዓብዪ ኣብቲ መስመር ምጥቃዕ ከምቲ ንብሎ ጂሰስ እኳ ብልክዕ ኣብቲ ፀወታ ሓጋዝ እንትኾነ ኣብ ትሪትን ናይ ኣርሰናል ኣዝዩ ኣገዳሲ እንትኾነ ግን ኣብ መወዳእታ ቲሸርቶታት እውን ስለ ዘድሊ ብፍላይ ሓደ ፀወታታት ኣሎ ብቁፅሪ 9 ክቕተል ዝግብኦ ፀወታታት ኣሎ ኣብ ከምኡ ዝርአ ጉድለት ንዕኡ ቀይሩ ዝኣቱ ኒኬታውን ከምቲ ዝረኣናዮ ዋላ እኳ ኣብ ብዙሕ ግዜ ንኣርሰናል ከይትግዳዕ ነቲ ቦታ ብዝግባእ እንተሸፈነላ ግን ቶም ሚስ ዝገብሮም ቶም ብስሕቶም ሸቶታት ግን ኣዝዮም ዘተሓሳስቡ እዮም ትማሊ እውን ኦዲጋርድ ዝገርም ኩዕሾ እዩ ቆሪፁ ምስ ጎል ኪፐር ኣራኺብዎ ግን ክጥቀመላ ኣይከኣለን ስለዚ ኣብቲ ቦታ እውን ዝግባእ ናይ ቁፅሪ 9 ቦታ ዝሽፍን ተፃዋታይ ከም ዘድልዮም እዩ ዝርዳእካ ኣሎ እዚ ሕሜታታት ኣሎ ተፃዋት ክመፁ ምዃኖም ኣብኡ ግን ሓፈሻ ኣብቲ ቦታ ተፃዋታይ ከም ዘድሊ ሓደ ካብቲ ናይ ትማሊ ፀወታ እውን ዘርኣዩ ምክንያቱ ትሰርሑ ዕድላት ቀልጢፉ ሸቶ ተመዝጊቡ እንተዝኸውን እቲ ፀወታ ቀዲሙ ምስ ተዓፀወ ነይሩ ማለት እዩ ብዓብዪ ታሸቶ ምስ ተመዝገበቶ እውን ታኒኬታ ርሳሓታ ጎል እንተትምዝገብ ስጋብ መወዳእታ ደቂቕ ዘውጥር ነገር ኣይንተፈጠረን ማለት እዩ ካልእ ናይ ትማሊ ኣብ ቶሚያሱ ተሃሪሙ ምውፅኡ ኣዝዩ ኣሰካፊ እዩ ብዙሕ ግዜ እዚ ተፃዋታይ እዚ ኣዝዩ ብሉፅ ተፃዋታይ እዩ ነይሩ ሓቂ ብፍላይ ኣብ የማን ፉልባክ ኣብ ዝስለፈሉ ግዜ ኣዝዩ ብሉፅ ተፃዋታይ እዩ ድሕሪ ዘጋጠሙ ኢንጁሪ ጎዲሉ ነይሩ ሕጂ ከዓኒ ናብቲ ዝግባእ ፎርሙ ተመሊሱ ኣብ ዝተባህለሉ ግዜ ብልክዕ ሕጂ እውን እቲ መጉዳእቲ መፂኡ ኣሎ ክሳብ ክንደይ ከቢድ ክኸውን እዩ ምስ ግዜ ዝርአ እኳ እንተኾነ
ግን ሃስያ ህልወይ ፍላይ ትዝፈጥሮ ኣማራፂ ማለት እዩ ቤን ዋይት ኣሎ በቱን ቴቼን ከሎ ኣብ ክልቲኡ ቦታ ኣትዩ እዩ ነቲ ኣብነት ኣርቴታ ብቴቼንኮ ጀሚሩ ድሓር ሞራ ምክልኻል ሓይሊ ክውስኻ ዝደልየሉ ግዜ ቀይሩ እትወይ ስለዚ ትዝፈጥረሉ ኣማራፂ ቀሊል ኣይኮነን ብፍላይ ከምዚ ሕጂ ዝፅበዮም ዘሎ ፃዕቂ ፀዋታታት ናይ ቦክሲንግ ማች ወይ ቅንያት ናይ ክሪስማስ ቶሚያሱ እንተዳ ብልክዕ ተሃሪሙ ዝተወሰነ ፀወታታት ክርሕቕ ኮይኑ ኣርሰናል ሃስያ ክህልዎ እዩ ብሓፈሻ ግን ኣርሰናል መራሒት ናይቲ ሊግ ኮይና ኣላ ስጋብ ሲቲ ትፃወት ሊቨርፑል እውን ትፃወት እቲ ጋብ ኣግፋ ሓቢሎሞ እኳ እንተሓደሩ ከምዚ ዝረኣናዮ ግን ሲቲ ማዕረ ወፂኦም 2 ነጥቢ ስለ ዝኸሰሩ ትፍልሊ ናብ 3 ነጥቢ ኣበሪኾሞ ኣለዉ ሊቨርፑል ግን ከይዳ ፀወታ خሲራቶ እንዳተባሃለት እቲ ተኣምር ናይ ኣንፊልድ ሰሪሑ ኣብ መወዳእታ 2 ሸቶታት ኣመዝጊቦም 4-3 ክዕወቱ ክኢሎም ኣብ ልዕሊ ፍልሃም ስለዚ እቲ ፍልሊ ከምቲ ዘለዎ ክኸውን ክኢሉ ኣሎ ኣርሰናል ኣብ ቅድሚት ተኸይጦም ኣለዉ ዓመር ኢና ኢና ነዊሕ ግዜ ነቲ መሪሕነት ሒዞሞ ኣብ መወዳእታ ግን ምስ ፅበት ናይ ስኳድ ካልእ ናይ ኮንሰንትሬሽን መጉዳልን ካልእን ፀወታታት ክኸስሩን ታዋንጫ እውን ክስእኑ ዋሪና ኢና ሎሚ ዓመት ዓጢቖም ከም ዝመፁ ዝርዳእካ ብዙሕ ነገር ኣሎ ምልክታት ኣሎ ክሳብ ክንደዮም ከብፅሕዎ ግን ምናልባት ንባዕሉ እዚ ናይ ቦክሲንግ ማች ፀወታታት እውን ሓደ ኣንፈት ድበና ኮይኑ ይስማዓኒ ምስቲ ብፍላይ ሲቲ ደርገፍገፍ ትብሎ ዘላ ኣረኣይኻ ብልክዕ ሊቨርፑል ካብቶም ኣዝዮም በዳህቲ ናይዚ ዓመት እዮም ሲቲ ከዓ ዋላ እኳ ከምዚ እቲ ልሙድ እዩ ቅድሚ ኣብቲ ቀዳማይ ሲዝን ከምዚ ኮይና ምጅማር ወይ ምቕፃል ድሓር ግን ኣብቲ ካልኣይ ሲዝን ሰጢሞም ብተኸታታሊ ብምዕዋት ናብቲ ቅድሚት ናይ ምውርዋር ባህሮም ንፈልጦ ስለዝኾና ኣርሰናል ኣብዚ ዓመት እዚ ነዚ መሪሕነት ስጋብ መወዳእታ ኣብፂሖም ነዊሕ ዓመታት ስኢኖማ ዘለዉ ዋንጫ ናብ ከብሖም ክመልስዋ ኣዝዩ ሓያል ፃዕሪ ትዕግስቲ ክሓቶም እዩ ነዚ ነገር እዚ ክገብርዎ ድዮም ሓቢርና ክንሪኦ ኢና ናይ ትማል ፀወታ ግን ኣብ ርእሲ ወልብስ 2-1 ብምዕዋት መሪሕነቶም ኣረጋጊፆም ኣለዉ ማለት እዩ እስኪ ከመይ ይረኣየና ኣሎ እቲ ናይ ኣርሰናል ኣካይዳ ብልክዕ ንዋንጫ ዝበቅዕ ኣካይዳ ድዮም ዝኸዱ ዘለዉ ወይስ ገና ክዕረ ኣለዎ ናይ ዋንጫ ጋንታ ክንብሎም እንተኮይንናሲ እዝን ክውስኹ ኣለዎም ትብልዎ እንተኣሎ ኮይኑ ኣብ ኮመንት ክትፅሕፍዎ ይምሕፀነኩም ብካልእ መደብ ክምለስ